ከም ዝብለካ ነቒጹ እንዲ ነሩ ኩሉ፣ ዋላ እንድስተ እውን ብዙሕ ተኣሽሙ እንዲ ጸኒሕና፣ ሕጂ ግን ከቲርና ብግቡእ ኢና ንሕዞ፣ ንከታተሎ ኢና። ስለ ንከታተሎ፣ እቲ ማይ ሕጂ ስጋዕ ለካቲት ገለ ይጸንሕ። እቲ ዒላታት እውን ብኸምኡ መሰረት የሀፍትሞ ስለ ዝኾነ እቲ ሩባ ኣይደክን እዩ። ኣዝመራ ተመጺኡ ከኣኒ ሕልፊ ሰብና ከኣ ንጥቀም። እዚ ክትሰምዕዎ ዝጸናሕኩም ቃል ኣብ ዞባ ደቡብ ንኡስ ዞባ እምነ ሓይሊ ማእዶ ዝዓዱ ኣቶ ተስፋይ ኣብርሃ ዝተባህለ ኣብነታዊ ሓረስታይ እዩ። ንሱ ነዚ ዝገለጸ ማይን ሓመድን ብምዕቃብካ ኣብ ንጥፈታት ስራሕካ እንታይ ተዓዊተ ትብል ኢልና ንዘቕረብናሉ ሕቶ ዝሃበና መብርሂ እዩ ነይሩ። ሰላም፣ ከመይ ቀኒኹም ዝኸበርኩምን ዝኸበርክንን ሰማዕትና? ናይ ሎሚ መደብ ሕርሻና ነማዕብል ኣብዚ ኣቐድም ኣቢልኩም ክትሰምዕዎ ዝጸናሕኩም ኣብነታዊ ሓረስታይን ንጥፈታቱን ዘተኮረ ኮይኑ፣ ዝዓቀበ ይበልዕ ብዝብል ኣርእስቲ ተዳልዩ ኣሎ። ኣዳላውን ኣቕራብን ገብረ ኣምላኽ ኣረጋይ። ክሳብ ፍጻሜ መደብና ምሳኹም ኣለና። ምሳና ክትጸንሑ ዕዱማት ኢኹም። ኣንታ በዓል በሸላ ወርበላ ኣዋርድ መጸካላ ወርበላ። ኣንታ በዓል በሸላ ወርበላ ኣዋርድ መጸካላ ወርበላ። ኣብ ሕርሻ ምዕቃብ ማይን ሓመድን መሰረታውን ኣብ ቅድሚት ሰሪዕካ ክረአን ክዕመምን ዘለዎ እዩ። ትሕዝቶ ሓመድ ከም ዝህብትም እንተጌርካ፣ ምቅይያር ዘራእቲ እንተ ኣዘውቲርካ፣ ባህርያዊ ድኹዒ እንተ ተጠቒምካ፣ ዝኻዕበተ ምህርቲ ክትሓፍስ ዘሎ ተኽእሎ ርሒብ እዩ። እዚ ብግብሪ ዝተራእየ ስለ ዝኾነ ዘዛርብ ኣይኮነን። ነዚ ሓቂ እዚ ብግብሪ ካብ ዘረጋገጹ ብዙሓት ሓረስቶት ሓደ ድማ ኣቶ ተስፋይ ኣብርሃ እዩ። ንሱ 13.5 ሄክታር ብኮንሰስዮን ዝተዋህቦ መሬት ኣብ ምልማዕ ይርከብ። ኣዳላዊ ናይዚ መደብ ኣስታት 10 ዓመት ይገብር ብልምዓት መስኖ ከካይዶ ንዝጸንሐን ዘሎ ንጥፈታት ተዓዚቡን ሰኒዱን እዩ። መሬት ሕርሽኡ ብኽልተ ሸነኽ ዝመጸ ሩባ ኣብ ዝራኸበሉ ቦታ ብምድኳኑ፣ ውሕጅ ክብርትዕ እንከሎ ብግራቱ ሰንጢቑ ዝሓልፍ ሩባ ፈጢሩ ነይሩ። ንሱ ግን ነቲ ስንጭሮ መድሚድዎ፣ ነቲ ውሕጅ ድማ ብሓደ ሸነኽ ጥራሕ ከም ዝኸይድ ገይርዎ። ኣብዚ እዋንዚ ብግራቱ ሰንጢቑ ዝሓልፍ ሩባ ነይሩ ኢልካ ክትዛረብ ኮነ ክትሓስብ እውን ኣይትኽእልን። ብወገንና፣ ሩባ ንዝነበረ ናብ ግራት ቀይርካዮ፣ ከትሪ እውን ሰሪሕካ፣ ኣብ ምዕቃብ ማይን ሓመድን ዘካየድካዮ ንጥፈታትን ውጽኢቱን ብግብሪ ርኢኻ፣ ኣብ ምዕቃብ ማይን ሓመድን ዘለካ ኣረኣእያ እንተትገልጸልና ዝብል ሕቶ ኣቐዲምና። እቲ ሩባ ዝነበረ ክቕይሮ ከለኹ ብጥርሑ ኣይኮነን። ዶዘራት ነይረን ሽዑ፣ እዞም ኩባንያ ብድሆ ምሳና ነይሮም። ኣብኡ እውን ዝለዓለ ታራ እየ ተሰሪሐ ኣነ ኣብዚ ሕጂ። ካብዚ ኩሉ ዝገበርኮ፣ ኣብ ምዕቃብ ማይን ሓመድን ዝገበርኮ ዝለዓለ እዩ። ካብቲ ምድረ በዳ ዝነበረ ናብ ገነት እየ ገረዮ። ሕጂ እዚ ዋላ ብዘረባ ዘይኮነ እውን ዝኾነ ሰብ መጺኡ ክሪኦ ዝኽእል እዩ። እቲ ገረዮ ዘለኹ ዘረባ ዘድልዮ እውን ኣይኮነን። ምኽንያቱ ምርኣይ ምእማን ስለ ዝኾነ፣ እዚ ገርናዮ ዘለና ስራሕ ዓብይ፣ ዓብይ፣ ዓብይ ሰሪሕናዮ ዘለና ኣብ ማይ ምዕቃብን ኣብ ሓመድን እዩ። ስለዚ እሱ ኸዓ ጽቡቕ ተጠቒምናሉ፣ እቲ መሬት ሃብቲሙ፣ ዓይንና እውን ጽቡቕ ንርኢ ኣለና። ኩሉ ግዜ ንግሆ ምሸት ተሲእና ምስኡ ንዛረብ ምስቲ መሬት። እሱ ኸዓ ጽቡቕ ተኣሽሙ የዘናግዓና ኣሎ፣ ይጠቕመና ኣሎ። ስለዚ ንሕና ናይ ብሓቂ ኢና ተኣሽሙ ነብሎ። ኣብዚ ዝገበርናዮ ጻዕሪ ብዙሕ እዩ፣ ነዊሕ እዩ፣ ዓብይ እዩ። እቲ መሬት ሕጂ ክትሪኦ ከለኻ ቀደምን ሎምን ዋላ ንዝፈልጦ እውን ኣይኣምንን እዩ፣ ከመይ ነይሩ ከምዚ ነይሩ ኢሉስ ኣይኣምንን፣ ዋላ ነቲ ዝፈልጦ ሰብ። ስለዚ እቲ ንዘይፈልጦ ኣይፈልጦን እንድዩ፣ ንዝፈልጦ እውን ክሪኦ ከሎስ ናይ ብሓቂ ኣይኣምንን ከምዚ ነይሩ ኢሉሲ ብጣዕሚ እዩ ዘጠራጥረካ። ጽቡቕ ኢና ሰሪሕናዮ። እዚ ሩባ እዚ ቅድሚ 10 ዓመት ክሪኦ ከለኹ ትሕት ዝበለ፣ ምናልባት ውሕጅ እውን ናብ ግራትካ ክኣቱ ዘኽእል ሃጓፋት ነይርዎ። እወ። ሕጂ ክሪኦ ከለኹ ግን እቲ ሩባ ውሕጅ ዝሓልፎ ንላዕሊ ከም ዘይድይብ ኮይኑ ኣሎ። ብኸመይ? እወ፣ እቲ ቦታ ከም ዝበልኩኻ መንገዲ ጸሪግናሉ እንዲና። ማይ ከይመጸስ መንገዲ ማይ ጽረግ ይበሃል። እቲ ውሕጅ ከይመጸ ንዑ ኣግፊሕናዮ ነቲ ቦታ። እቲ ቀደም ኩሉ ነቲ ቦታ ለሚምዎ ከይድ ነሩ ብኹሉ። ሕጂ ግን ኣብ ሓደ ቦታ ክኣቱ ስለ ዝገበርናዮ እቲ ሩባ ሓመድ እውን ከብል ኣይክእልን እዩ። ሕጂ እቲ ኣብ ሓደ ዝኣተወሉ ግን ባዕሉ እንዳኣከቦ እንዳኣከቦ ሕጂ ኣትሒትዎ ኣሎ። እቲ መሬት ላዕሊ ተሪፉ እቲ ሩባ ከዓ ትሒቱ። ሕጂ ከምዚ ዋላ ንማይ ምዕቃብ እውን ሕጂ ምቹእ ባይታ ኮይኑሉ። እቲ ዝመጽእ ነበረ ሓመድ እውን ካብ ትግራት ኣይወፅን እዩ፣ ጠቕላላ ኣብ ትግራት ይተርፍ። ማይ ብሓደ ቦታታት ተወሰነ መእተዊ ኣለዎ እምበር ከምቲ ናይ ቀደም ምድላይ ዝኸይድ ኣይኮነን። ተኸፍቶ ተዓፅዎ ሕጂ። ስለዚ እቲ ዘድሊ ስታንዳርድ ገርናሉ ኢና። ከተልምዕ ከለኻ ስፍሓት ናይ ቦታኻ ወሳኒ እዩ። ክንደይ ዝኣክል ስፍሓት መሬት ኣለካ? ንዕኡ ዝኣክል ከ ማይ ኣለካ ዶ? እንተሊካ ብኸመይ? ናተይ መሬት ስፍሓት 13.5 እንድዩ። ሃንደፍ ኢለ ይዘርኦን እየ። ፀሓይ ይጸልዎ እየ። ሓርሸ ብዙሕ ግዜ እየ ዝጸልዎ። ከምዚ ናይ ካልኦት ደጋጊምካ ማሕረስ ኣየብሎን እየ። ጽቡቕ ይጸልዎ። ማይ ድማኒ እቲ ጻዕርና ከም ዝበልኩኻ ቸክ ዳም ስለ ዘለኒ፣ ዒላታት ስለ ዘለኒ፣ ነቲ ዘልምዖ ተኣማሚነ እየ ዘልምዖ። ማይ ክውሕደን ኢለስ ኣይጠራጠርኒ። ምኽንያቱ ዘይበጽሖ ኣየብሎን እየ። እቲ ገለ እንዳተጸልዎ ከሎ እቲ ገለ ይለምዕ፣ እቲ ለሚዑ ዝነበረ ኸ ከምኡ እንዳበልና እንዳለዋወጥና ከም ግቡእ ክሳይ ኢና ኣገልግሎት እዩ ዘለና። እቲ መሬት ጽቡቕ ኢና ንጥቀመሉ፣ ንዑ ኸ መሰሉ ኢና ንፈተሉ እዩ። ክልተ ሩባ ኣብ ናትካ ግራት ዝራኸብን ዝፈስስን ዋላ እንተኾነ መብዛሕትኡ ጥቅምቲ ከይበጽሐ እቲ ሩባ ክነቅጽ ይጸንሕ። እዋ። ሕጂ ግን ቀላይ ኣሎ። ክሳብ ክንደይ ፍልልይ ረኺብካሉ እዛ ሓፅሪ ምስ ስራሕካ? ዓብይ ፍልልይ እዩ። ከም ዝብለካ ነቒጹ እንዲ ነሩ ኩሉ ዋላ እንድስተ እውን ብዙሕ ተኣሽሙ እንዲ ጸኒሕና፣ ሕጂ ግን ከቲርና ብግቡእ ኢና ንሕዞ፣ ንከታተሎ ኢና። ስለ ንከታተሎ እቲ ማይ ሕጂ ስጋዕ ለካቲት ገለ ይጸንሕ። እቲ ዒላታት እውን ብኸምኡ መሰረት የህፍትሞ ስለ ዝኾነ እቲ ሩባ ኣይደክን እዩ። ኣዝመራ ተመጺኻኒ ሕልፊ ሰብና ኸ ንጥቀም። ምኽንያቱ እቲ ማይ ዝመጸ ኣብ ግብሪ ኢና ነውዕሎ። ኩሉ ዓይነት ኢና ንዘርኣሉ። ንምንታይ ሲ መዕቀቢ ስለ ዝገበርናሉ። ፍረታት ካብ ትዘርእ ምናልባት ብውሕዱ 10 ዓመት ገይሩ ኣሎ። እዋ። ኣብ ፍረ ዝበጽሐ ኸኣ ዳርጋ ኩሉ ኮይኑ ኣሎ። እንታይ ዓይነት ገረብ ኣብ ፍረታት እዩ ዘለካ? ብቁጽሮም ከ ከመይ ኣሎ? ፍረታት እኳ ሕጂ እዚ ማንጉስ ንመፈተኒ ኢልና ኢና ነገርናዮ። ገለ 30 ሓባ ዝኸውን ኣለኒ። እሱ ጽቡቕ ጀሚሩ ኣሎ። ዘይትን እውን 300 ክኸውን ኣሎ። እቲ ካልእ ኣራንሺ ለሚን ግን እቲ ቦታ ብዙሕ ኣይተሰማምዖን። ብሓድሽ ተኣሽሙ ክንዘርኦ ጀሚርና ኣለና። እቲ ቦታ እውን ኩዒትና ካልእ ሓመድ እናምጻና ብኸምኡ ከዓ ሕጂ ክንምኩር ኣቢልና ኣለና። ኩሉ እቲ ዓበይቲ ተኽልቲ ዝበሃል ብኸምኡ ብሓድሽ ክሳይ ንጅምሮ ኣለና ሕጂ። ማሕረስ ተዋፊሮም በዚ ገይሮም፣ ኣብኡን ናውተይ ክኽተሎ ባዕለይ ክኽተሎ። ማሕረስ ተዋፊሮም በዚ ገይሮም፣ ኣታ በዚ ገይሮም፣ ኣብኡን ናውተይ ክኽተሎም ባዕለይ ክኽተሎ። ኣብ ሃገርና ዋሕዲ ምሩፅ ዘርኢ ድንሽ ነይሩ እዩ። ኣብዚ እዋን እዚ ግን ብዙሕ ምሕያሽ ተገይሩሉ ኣሎ። ናብ ሃገርና ዝኣትዉ ዓይነት ምሩፅ ዘርኢ እውን ውሑድ ኣይኮነን። ናትካ ምርጫ ኣብ ኣየናይ ዓይነት ድንሽ ዝተኮረ እዩ ንዝብል ኣቶ ተስፋይ ክምልስ እንከሎ፣ ድንሽ ኩሉ ዓይነት ኢና ንሕዝ። ምኽንያቱ እቲ ዝመፀ ኣይሓልፈናን እዩ፣ ኩሉ ንጥቀመሉ ኢና። ሕጂ እቲ ኣገልግሎት እዩ። ኣገልግሎት ግን ቁሩብ ኣብዚ በዓል ኮስሞስ ዝያዳ ኸ በዓል ኣሪዞና ዝበሃል ኣሎ፣ እሱ ዝያዳ ጽቡቕ ፈቲናዮ ኣለና ከም ሓረስቶት። ድንሽ ኣይኣርግን እዩ ይብሉ ክኢላታት። ዝኣርግ ተሓረስታይ እዩ ዘእርጎ፣ ዘእርጎ ድማ ምቅይያር ዘራእቲ ስለ ዘይገብር እዩ ይብሉ። ኣነ እዚኣ ምስታ ናይ ከም ሞያ ሓረሻ ኣዛሚድካ እንታይ ትምልሰላ? እወ ሓቃቶም እንድዩ። ምኽንያቱ እቲ ዘርኹም ተዘይከውን ስጋዕ ሎሚ ኣይምጸንሐን ነይሩ። ሕጂ ካብ ዞባ ደቡብ ናብ ዞባ ማእከል፣ ካብ ዞባ ማእከል ከዓ ናብ ሰሜን እንዳሰደድካ እቲ ቦታን እቲ ክሊማን ካልእ ኮይኑ እዩ ዝመጽእ። ንሕና ግን ከምኡ ይንገብርን ኢና። ስእልና ነተን እንዳሓዝናየን ኣብተን ናትና ግራውቲ እንዳደጋገምና ነእርጎ። እንተዘይኮይኑ ኩሉ ዓይነት እንታይ ይበሃል፣ ከም ናይ ጥሪት ክንብል ከለና ሲ ብዙሓት ከፍቲ ዝነበሮም ሲ ጠፊአን ከምዚ ይበሃል። ጠፊአን ኣይኮናን፣ ጎይታ እየን ቀይረን፣ ዋና ቀይረን። ምኽንያቱ ናፍቶም ዝማዕብልወን ናብኡ ስለ ዝኸዳ እምበር ተን ጥሪት ኣለዋ። ንሕና ኸዓ እዚ ዓይነት እዚ ኩሉ ግዜ ከም ዝብለካ ተመራሚርና ተገዲስና ይሓዝናየን እምበር ኩሉ ነገር ዝኣርግ ነገር እኮ የለን። ባዕልና ኢና ነእርጎ። ንኸምዚ ሕጂ እንታይ ይጎድለና እንድሕር ኢልካ ሓበሬታ እዩ። ሓበሬታ የለና። ናብ ሓበሬታ ሲ ድኹማት ኢና። ምኽንያቱ ካበይ ናበይ ከይዱ እቲ ተኣሽሙ ክንዘርእ፣ ክንለኣኽ፣ ክንለዋወጥ ዝግባአና ኣይንገብሮን ኢና። እዚ እቲ ሕምቕ ናህና። ምቅይያር ዘራእቲ ሓደ ካብቶም ኣገባባት እዮም። ጽቡቕ እዩ። ድኹዒ ኸዓ ኣሎ እኮ። እወ። ማለት ግራትሲ ተደመሮ ተደመሮ ክኸውን ከሎ እዩ ድምር ውፅኢት ናይ ኩሉ ነገር እዩ። ኣብኡ እንታይ ትብል? ድኹዒ፣ ዋላ ድኹዒ እውን ድኹዒ፣ ከምዚ ሕጂ ሓድሽ መምርሒ ዝወሃበና ዘሎ፣ ቆፅሊ ድዩ፣ ሓሰር ድዩ፣ ድኹዒ ድዩ፣ ኩሉ ሓዋዊስካ ምሕዋስ ጥራይ ዘይኮነ ግን ማይ ከተእትወሉ ኣለካ። ማይ ኣእቲኻ ሓደ እቲ ዘርኢ ኣብኡ ዝበቁል ዘርኢ ይጠፍእ እዩ። እሱ ኸዓ መሽሚሹ ሕማሙ ወዲኡ ኣሎ። ስለዚ ነዚ ከምዚ ድኹዒ እውን ጽቡቅ ገርና ንሕዞ። ሕጂ ናተይ ክልተ ኣለኒ ቦታ። እቲ ሓደ ምስ መሽመሸ ኣብቲ ሓደ ቀይር ማይ መልኦ ከምዚታት እናገበርኩ ይጥቀም እየ። ስለዚ ባህርያዊ ድኹዒ ኢኻ ትጥቀም ዘለኻ። እወ። ኣብ ምግራብ ትግደስ ኢኻ ዝብሉ ኣለዉ። እስከ ብዛዕባ ምግራብ ትግደስ ኢኻ ክበሃል ከሎ ዋላ ካብቲ ገምገም ሩባ ዝረኣናዮ ጀሚርካ ብቁፅርን ብዓይነትን ግለጸልና። ብቁፅሪ እንተኮይኑ ዒቃ ሕጂ ስጋዕ 3000 ዝኸውን ተኺለ ኣለኹ። እዚ ሓፁር ዝኾነኒ ሸዊት ሓጋይ ካልኦት እውን ኣለዉ። በብዓይነቶም እዞም ኣግራብ ተኺለ ስጋዕ 10,000 ክኸውን እዩ እሱ ብውሕዱ። እቲ መሬተይስ ዳርጋ ብኸምኡ ከቢበ እየ ብሓፁር ቁሩብ እንዳበልኩ ቀላሚጦስ፣ ኣውሊዕ፣ ዋይባ፣ በለስ ኩሉ ዓይነት እየ ትተክል። ሕጂ እቲ ቦታ ብምሉእ ሲ ጥሩሑ ዝነበረ መሬት ሕጂ ሓመድ ክፈግሮ ኢልካ ይሕሰብን እዩ። እቲ ቦታ ከዓ ኩሉ መልኪዑ ኣሎ። ሕጂ ብገረብ መልኪዑ ኣሎ። ኣነ ከዓ ምስኡ እየ ዝዛረብ። ንጎን ምሸትን እንታይ ጎዲልዎ፣ ሓፁር ድዩ፣ ምፅልፃል ድዩ፣ ካልእ ድዩ እንዳረኣኹ ምስኡ እየ ዝዛረብ። ሕጂ ይፈቱ እየ ናይ ብሓቂ። ምክንያቱ ብኡ ስለ ዝዓበና በረኻ ፈትዎ እየ። ብጣዕሚ ከዓ ዋላ ባህ እየ ዝበለኒ። ዋላ ሕጂ ፕሮግራም ናቱ ብጣዕሚ ናቱ እየ ዝከታተል። ዋላ ብክሳይ እንተኾነ እውን ይከታተሎ እየ። እቲ ዝጎደለኒ እንታይ ጎዲልኒ ኣሎ ኢለ ይከታተል እየ። ስለዚስ ፅቡቅ እዩ ታሽሙ። እንተቐፂልካዮ ከዓኒ ንሕና ንማይ ምምፃእ ይኹን ምውቃዕ ይኹን ንመልክዕ ይኹን ዝገርመካ ሕጂ ዋላ ኣብ ዓድና ሲ ናይ ቤት ትምህርትን ናይ ቤተክርስትያንን ናይቲ ዓድን ፅቡቅ እዩ ማዕቢሉ ዘሎ። ስጋዕ ዳዕሮ ከይተረፈ ኣይፍለጥን እዩ ብዝባና ዳዕሮ። ሕጂ ምፅአ ኩሉ ተኺሉ ኩሉ ዳርጋ ከይዱ ከይዱ ሕጂ ኩሉ እቲ ዓድስ መልክዕ በቃ ብሓፂሩ። ሕጂ ባህ ይብለካ ክትከይድ ከለኻ ንዓና ደይኮነ ዝመፀ ሰብ ሕጂ መፂኡ ክሪኦ ከሎ ይሕጎስ። ሕጂ እቲ ምግራብ ሲ ክዳን እኮ ማለት እኮ እዩ። ክዳን ናይ መሬት ሕጂ ንሓደ ኣይኮነን ድሕጉስ፣ ንኩሉ እዩ ድሕጉስ። ንጥሪት ይሕጉስ፣ ንሰብ ይሕጉስ፣ ንኩሉ ጥቕሚ ከዓ ተፅልለሉ፣ ካልእ ነገር ትጥቀመሉ። እንታይ እሞ ዘይትጥቀመሉ መሬት? ካብ ገረብ ዘይትጥቀም ነገር ሲ እንታይ ኣሎ እሞ? ኩሉ ሓዳርና ካብኡ እዩ። ስለዚ እቲ ዋላ ናብራ ሕጂ ከተብል ከለኻ ካብኡ ጥራይ ፀልፂልካ ነታ ትጥቀመላ ሲ ፀልፂልካ እቲ ነገር ከይተንከፍካ ፀልፂልካ ትጥቀመሉ ኢኻ። እዚ ቀሊል ነገር ኣይኮነን። ሕጂ በረኻ ከይድካ ወይ ካልእ ከይድካ ተምፅኦ ካብ ገዛኻ ትጥቀም። ስለዚ ብዙሕ 10 20 ዓይነት ኢኻ ትጥቀመሉ ንገረብ። ብዙሕ እዩ። ገረብሲ ናይ ብሓቂ ክዳን እዩ። ገረብ ተኺልካ ማለት ከዓ ንህቢ እንተለውካ እዩ ፅቡቅ። ንህብን ገረብን ስለ ዘይፈላለዩ። እዋ። እዚኣ ሓሲብካያ ትፈልጥ? ኣለውኒ። ኩሉ ነገር ሓረስታይ ዝገብሮ ነገር ንህቢ ይኹን ጤል ይኹን በጊዕ ከብቲ ኩሉ ኣነ ጥቀም እየ። ገረብ ክህሉ ከሎ እቲ ምህርቲ መዓር እውን ዝዓቢ እሞ እዋ። ኣዛሚድካ ኣስተማቒርካሉ ዶ? እወ፣ ሕጂ ንሱ ፅቡቅ እንድዩ። ንሕና ንንህቢ ፅቡቅ ገርና ከይንሕዞ ምሕላው የድልዮ እዩ። ኣብ ከምኡ ተፃባእቲ ከምኡ ንዓና ጥሪት ክነኽስልና ስለ ዝኽእሉ ሕጂ ፍልይ ዝበለ ቦታ ክትገብረሎም ኣለካ። ፍልይ ዝበለ ቦታ ክትገብረሎም ከዓ ሰብ የድልየካ። እንተዘይኮይኑ ባና ሕጂ ንህቢ ቦትኡ እዩ ፅቡቅ ክኸይድ ኢለ እየ ዝኣምን ኣነ። ኣብቲ ሰርቪስ ግን የድልየካ እዩ ሰብ። ዝከታተል ተዘይብልካ ግን ትርጉም የብሉን። ሕጂ ኣብ ከምኡ ኢና እቲ ፀገምና እምበር ንሕና ክንጥቀመሎም ንኽእል ኢና ንህብ። ማእታን ስእሊ ንሓረስቶትና ክንህብ። ኣነ ድንሽ ይዘርእ እየ፣ ኮመደረ ይዘርእ እየ ክትብል ከለኻ ብሄክታር ክትረኽቦ ትኽእል ንኻልኦት ካብቲ ናትካ መምዘኒ ኮይኑዎም ንኽሕይሩ እንታይ ትገልፆ እስኪ? ኮመደረ ንሕና ኣብዚ ግራትና እርግፅ ቦታ ወሳኒ እዩ፣ ምሕደራ ወሳኒ እዩ፣ ማይ ወሳኒ እዩ። እዋ። እስኪ ድንሽ ክንድዚ ኮመደረ ክንድዚ ኢና። ኮሚደረ ሕጂ ኣባና ሓንቲ ወቅቲ እያ ትኸውን። ስለምንታይ እቲ ክላይሜት ኣይሰማማዕን እዩ። ኣብታ ቀውዒ እያ ትኸውን። ንሳ ከዓኒ ከም ዝብለካ ቦዱ ትደሊ እያ፣ ቦታ ትመርፅ እያ ኮሚደረ። ካብ 50 ስጋዕ 60 ኩንታል ትኸውን እያ። ሕጂ ምስቲ ናይ ካልእ ክትሪኦ ከለኻ ትሑት እዩ፣ ቦታ ኣይኮነን ማለት እዩ። ንሕና ግን ከምቲ ኣሽሙ ለውጢ ክትኮነና ኢልና ንገብሮ ነገር እዩ። ኣባና ፅቡቅ ዝፈሪ ድንሽ ሽጉርቲ እዩ። ድንሽ ሽጉርቲ ከዓኒ ብሓቂ እንድሕር ፈርዩ ስጋዕ 200 ኩንታል ክመፅእ ይኽእል እዩ። እምበር ዘርኡ ዘይመልስ እውን ከሎ እንድሕር ዘየቢልካዮ። ሕጂ ኣምፃ ኣቢልካ ሓንቲ ነገር ነይራ ኣብኣ ከላ እንድሕር ተኺልካያ ዘርኣ እውን ኣይትመልስን እያ። ሕጂ ንስኻ ብግቡእ ፀሓይ ፀሊኻ፣ ድኹዒ ኣፅጊብካ፣ ኣገባብ ጌርካ፣ ማይ ኣፅጊብካ ኩሉ እንድሕር ከይድካዮ ስጋዕ 200 ኩንታል ዘይመፀሉ የለን ሓዱሽ ዘርኢ ተኮይኑ። ኣብ ከምዚ እዩ ትፍልልይ ከዓ ሕጂ። ኣቶ ተስፋይ ኣብርሃን ንጥፈታት ሕርሽኡን ብዓይኒ ሰብ ሞያ ሕርሻ ብኸመይ ይረአ? ብኸመይ እዩ ኸ ኣብነታዊ ሓረስታይ ክበሃል በቂዑ ኢልና ኣብ ሚኒስትሪ ሕርሻ ዞባ ደቡብ ንኡስ ዞባ እምኒ ሓይሊ ንኽኢላ ልምዓት ቡቕሊ ንኣቶ ኣማኑኤል ገብረ ኪዳን ተወኪስናዮ። ኣቶ ተስፋይ ምኩር ሓረስታይ እዩ። ዝሃብካዮ ምሩፅ ዘርኢ ስርናይ ንፈተነ ኹን ንምብዛሕ ኹን ከካይድ ዝፀንሐ ሓረስታይ ስለ ዝኾነ ዕዉት ስራሕ ብፍላይ ኣብቲ ናይ መጀመርታ ኣብዚ ናይ ምሩፅ ዘርኢ ስርናይ ብዛሕ ካብቶም ቀዳሞት ስለ ዝኾነ ስጋብ ሕጂ እውን ኣብ ምብዛሕ እዩ ዘሎ። ኣብ ምሩፅ ዘርኢ ስርናይ ብጣዕሚ ንፉዕ ሓረስታይ ዝበልካዮ ከተግብር ዝኽእል ብኤክስቴንሽን ተማእዚዙ ዝኸይድ ሓረስታይ። ኣብነት ክኸውን ይኽእል ዶ ንኻልኦት ሓረስቶት? ብጣዕሚ ንኹሎም ሓረስቶት ኣብ ተስፋይ ይርከብ ዶ ዘርኢ እናበሉ እዮም ዝሓቱና ንዓና። ምኽንያቱ ኣብዚ ንኡስ ዞባና ካብቶም ዘለዉ ኣብነታውያን ሓረስቶት ምኩር ሓረስታይ ስለ ዝኾነ ኩሉ ሓረስታይ ኣብነታዊ ክኸውን ይኽእል እዩ። ገስጊስካ ስለ ዝሰራሕካ ብዘይ ዕረፍቲ ስለ ዝተወፈኻ ምህርቲ ኸዕብት እዩ ማለት ኣይኮነን። ሙያዊ ምኽሪ ዝተሓወሶ ስራሕ ምስ እትሰርሕ እውን እቲ ዓወት ይመጽእ እዩ። ኣብዚ ጉዳይ እዚ ዘለካ ኣጠማምታ ከመይ እዩ? እዚ ምሩፅ ዘርኢ ናይ ብሓቂ ጽቡቕ እዩ። ምኽንያቱ እቲ ናህና ክትሪኦ ከለኻ ዓብዪ ለውጢ ኣለዎ። እቲ ናህና ናይ ቀደም ዝነበረ ብዙሕ ተደጋገመ ስለ ዝኾነ እቶቱ ሰብ ለሚድዎ ይጽናሕ እምበር ምስዚ ሕጂ ዘሎ ሓድሽ ዘርኢ ስርናይ ኣይመጣጠንን እዩ። እንተወሓደ እዚ ናህና ስርናይ ሓሙሽተ ሽዱሽተ ክኸውን ከሎ እሱ ካብ 20 ኣይውሕድን እዩ። ስለዚ ሓደ ርብዒ እዩ ዝመጽእ ናይቲ ናህና ስርናይ። ሰለስተ ርብዒ ግን ዝያዳ እቲ ስርናይ ሓድሽ ዘሎ ከም በዓል ኣቲላ፣ ስድራ፣ ቃፍዛ ዝበሃል ኣሎ። እዚ ጽቡቕ ኢና በብግዚኡ በብዓመቱ ንዘርኦ ኣለና። ጽቡቕ ለውጢ ኢና ንረኽበሉ። እቲ ናህናስ ክንድቲ ኣይንጥቀመሉን ኢና ክብለካ ክእል። ኣብቲ ሓድሽ ዘርኢ ስርናይ ኢና ንጥቀም። ብዙሕ ግዜ ነቲ ዝተፈላለየ ዓይነት ምሩፅ ዘርኢ ክትፍትኖ ኢኻ ጸኒሕካ። ኣብ መንጎኦም ክትመርጽ ጸኒሕካ ዶ? ክትመርጽ ጸኒሕካ እንተኾነ ንኣብነት ሲድራ፣ ኣቴላ፣ እወ። ቃፍዛ፣ ወለ እንድሕር ኣለዉ መሪጽካ ክትመርጽ ክኢልካ ዶ? እወ። ክትመርጽ ክኢልካ እንተኾንካ ስለምንታይ? ብኸመይ? እወ ክንመርጽ ክኢልና እንዲና። ሕጂ እቲ እቶት እኳ ዳርጋ ማዕረ ማዕረ የብል እምበር እተን ጥሪት ከኣ ከምኡ ኸማና ስለ ዝደልያ ንሕና ነቲ ንዓተን ንጥቀማሉ ከም በዓል ኣቲላ ብዝያዳ ንደልዮ፣ ከም በዓል ስድራ ንደልዮ ኢና። ቃፍዛ ሕጂ ጽቡቕ ይፈሪ እዩ፣ ግን ኣብቲ ሓሰር ግን ኣይፈትዎን እየን እተን ከብቲ። ስለዚ ብኸምኡ ንሕና እንታይ ኢና ነቲ ንዓናን ጥሪትናን ዝጠቕመና ንጥቀመሉ ማለት ኢና። እስኪ ኣብ እቶቱ ሰለስቲኦም ፈቲንካዮም እንዲና፣ መዐቀኒና ድማ ጽምዲ ካብ ኮነ፣ ሄክታር ካብ ኮነ፣ እስኪ ብኸምዚ ጌርካ ኣዛሚድካ ግለጸለይ። መዐቀኒ ኣነ ብፍላይ እዘን ኣቲላን ቃፍዛን ኣብ ሄክታርሲ ዳርጋ 30 መጽእ እዩ። ተጠቒምናሉ ኢና። ሕጂ እንታይ እቲ ሕጂ ካብኡ ናብኡን ከዓ ምርጫ ከም ዝበልኩኻ ነቲ ሓሰር ክንብል ከዓ ኣቲላ መሪጽና። ብኸምዚ ኢና ክሳይ ነወዳድሮ። ገለ ሓረስቶት ካብ 50 ክሳብ 80 ኩንታል ኣብ ሄክታር እዮም ዝሓፍሱ ዘለዉ። ምስኦም ከወዳድሮ ከለኹ ቁሩብ ጉድል ኢሉኒ። ብኸመይ? ቦታ እውን ወሳኒ እዩ። እቲ እኽሊ ንምንታይ ይሰማማዕ ፍሉጥ እዩ። ሕጂ እቲ ከምኡ ዘእትዎ ሕጂ ኣብ ዕፉን ሕጂ ከምዚ ናህና ክመጽእ ኣይክእልን እዩ። ቦታ እዩ ፍኹስ ስለ ዝበለ እዚ ቦታ ከምቲ ናይ ካልእ ክኣቱ ኣይክእልን እዩ። ስለዚ ቦታ ይመርጽ እዩ ኩሉ። ንምንታይ እዩ ዝሰማማዕ እቲ ቦታ? እዚ እውን ኣሎ። ንባዕሉ እቲ እኽሊ ዝመርጾ ኣሎ። ኣብኡ እዩ እቲ ፍረታት ዝፈላለ ሕጂ። ዝሓረስኩ ንስኺ ጎልጎሊ፣ ድሕሪ ጎልጓል ሓምሊ ሓማምኒ፣ ብቲ ገዛ ጥሪት ተቐበሊ፣ ከይመስሊ ቆልዓ ክሕዘሊ፣ ኮይናኒ። ኣነ ንፉዕ እየ፣ ኣነ ፈላጥ እየ፣ ኣነ ክኢላ እየ፣ ብዙሕ ኣይትሰርሕን እያ። ክኢላ ሰብ ሞያ ነቲ ነናቱ ዓውዲ ክሕግዙኻ ከለዉ እዩ ከፍሪ ዝኽእል እሞ፣ ኣብ ሰብ ሞያ ሕርሻ ዘለካ ኣረኣእያን ናባኻ ዝህቡኻ ኣበርክቶን እንተልዩ። ከም ሰብ ወዲ ሓረስታይ ይኹን እምበሪ ሓረስታይ ኣይኮንኩ፣ ግን ብልምዲ ኣትየዮ። ነዚ ከዓኒ ማለት እቲ ስእሊ እንታይ እዩ፣ እቲ ካልእ ሰብ እዩ ዝርእየካ ንዓኻ እምበር እስኻ ኣይረኣየካን እዩ። ንዓይ ግን ዋ ሰብ እዚኣ ጽቡቕ ኣለኻ፣ እዚኣ ሕማቕ ኣለኻ ዝብሉኻ ብዙሓት ሰብ ስለ ትረክብ፣ ካብኡ ተማሂርካ ከዓኒ እቲ ዝጎደለካ ትምልኦ። እወ፣ ሰብ ሞያ ሕርሻ ኩን ዋላ ዝኾነ ሰብ፣ ዋላ ሞያ ሕርሻ እውን ብዙሕ ኣነ ከም ናተይ እየ ዝሪኦም። ሕርሻ ስኒ ከም ኣካል ናተይ እየ ዝሪኦም። ምኽንያቱ ጎኒ ጎኖም ምሶም ስለ ዝዓበኹ፣ ንሳቶም ብምኽሮም፣ ብዘርኦም፣ ብጥቕሞም፣ ብኹሉ ስለ ዝዓበና፣ ብናቶም ተኣሽሙሲ ኣነ የመስግኖም። ምኽንያቱ ምኽሮም ይቕበሎ እየ፣ እቲ ጉድለተይ ከዓ ይነግሩኒ እዮም፣ እቲ ጉድለተይ ከዓ ጎዲልኒ ኢለ ኣነ ከዓ ይስከፍ እየ። ኣይድቅስን እየ፣ እንድሕር ጎደሎ ኣላትካ ኢሎምኒ ኣይድቅስን እየ። ንዓ ክምልኣ፣ ንዓ ነታ ዋላ ዝኾነ ሰብ እውን ከምኡ እዚኣ ጎደሎ ኣላትካ ተኢልኒ ኣይድቅሰላን እየ፣ ንዓ ከዓ ተዓራሪ። ስለዚ ሲ ናይ ሰብ ምኽሪ ይቕበል እየ ኣነ። ክትሰርሕ ከለኻ ኩሉ ለማጽ ነገር የለን መቸም። እዋ። ብድሆ ኣሎ። እንታይ እዩ ዝብድሀካ? ከመይ ጌርካ ክትሰግሮ? ብፍላይ ሓረስታይ ሲ ሓያል እዩ እቲ ጻዕሪ ናቱ ናይ ሓረስታይ። ምኽንያቱ ሕርስ ነርካ ከምቲ ናይ ቀደም ትፈልጦ ኣንበጣ መጽእ፣ በረድ መጽእ፣ ሓደ መጽእ፣ ሞራልካ ትትንከፍ ኢኻ። ግን ኣብ ሓደ ዝተፈላለየ እዋን ከዓ ጽቡቕ ስለ ትረክብ ትቕጽሎ። ሕጂ ንሕና ንዓና እንታይ እዩ እቲ ጽቡቕ ነገር መስለካ? ነቲ ንኸስሮ ዘይኮነ ንሪኦ፣ ነቲ ንኸስቦ፣ ነቲ ንጥቀመሉ ኢና ንሪኦ። ሓረስታይ ከዓ ጉልበቱ ጸብጺቡ ይፈልጥን እዩ። ስለዚ ኣብ ከምኡ ንሕና ጽቡቕ ንኸይድ፣ ነቲ ሕማቕ ገዲፍና ጥራይ ነቲ ጽቡቕ ጥራይ ኢና ንሪኦ። ብኸምኡ ከዓ ስጋዕ ሕጂ ጽቡቕ ኣለና። ሓረስታይ ኢኻ፣ ብኡ ትመሓደር፣ ብልምዓት መስኖ ኹን ገለ። ከፍቲ እውን ሒዝካ ኣለኻ ኣብዚ። እስኪ ብዛዕባ ከፍቲ ኸዓ፣ ኩለን ከፍቲ ሽመን እዩ እምበር ዓሌተን ይፈላለዩ። እንታይ ዓሌት ኢኻ ሒዝካ? ካብኡን ከ ክሳብ ክንደይ ተጠቃሚ? መጀመርያ ክጅምሮ ከለኹ እዚ ቦታ 10 ከፍትን ኣርሓን እየ ገዚኤ፣ ሆላንድ። እዚአን ምስ ገዛእኩወን ሽዑ ጉልበት ነይሩ፣ ጉልበት ነይሩ። እቲ ግዜ ግን ከምዚ ትሪኦ ከፍቲ ምትሓዝ ስኢነ እየን። ንሳተን እውን ካብ ሰብ ንላዕሊ ተሓዘአን። ሕጂ ካብ ባንኪ እየ ተለቂሐ ነረ፣ ንዐን ሽይጥ ኣቢለ እቲ ባንኪ ዓጽየዮ። ዕዳ ዘይብለይ ኮይነ። ሕጂ እንታይ ክገብር ጀሚረ? ምስ ቦታና ዝኸዳ፣ ዝተዳቐላ ናይ ባርካ፣ ካብኣተን ገረ እንዳዳቐልኩ፣ ምስቲ ቦታ ልምዲ ዘለወን ገረ ጽቡቕ እኸይድ ኣለኹ። ነብሰይ ኮይነ ንገለ ገለ ከባቢ እውን ሓደ ሓደ ማለት ሲ ሽጉር መጸካ ዝሓመመ ዘበለ፣ ኣብ ክንዲ ንሱ መንደፈረ ኸይዱ ዘብል፣ ንስኻ እውን ኣብዚ እንታይ ዓቕምኻ ትገብር ማለት እዩ። እምበር ኮነ ኢልና ንግዲ ንገብሮን ኢና። ግን ነቲ ሽጉር ሽጉር ነብስና ክኢልና ነቲ ሽጉር እውን ነብሎ ኢና፣ ደሓን እዩ። ሓረስታይ ኢኻ፣ መነባብሮኡ ኸዓ ሰብ ማዕቢሉ ክትብሎ ተኾንካ፣ መነባብሮኡ ክልውጥ ክኽእል ኣሎ። ሳላ ዝሓረስኩ ኣብ መነባብረይ ለውጢ ምጽኤ ትብሎ እንታይ እዩ? ኣነ ከም ሰብ መጠን ጽቡቕ ኣለኹ፣ ካብ ዜሮ እየ ተበጊሰ ክብገስ ከለኹ። ሕጂ ግን ኩሉ ናይ ሕርሻይ ትራክተረ ይኹን ማኪና ይኹን ገይረ ገዛይ ሰሪሐ፣ መናብሮይ ጽቡቕ፣ ዝኾነ ዝሽገረሉ ነገር የለን፣ ዝጫነቐሉ የብለይን። ደቀይ ኣምሂረ ዕብየ፣ ካብዚ ንላዕሊ ኸኣ እንታይ ይደሊ? ሓደ ሓደ ሰባት ገንዘቦምን ንብረቶምን ኣብ ሕርሻ ከዋፍሩ ኣይደልዩን እዮም። እቲ ምኽንያት ሰሪሕካ ዘዕግብ እቶት ክርከቦ ይኽእል እዩ ዝብል እምነት ስለ ዘይብሎም። ብወገንካ ዘለካ ተመክሮ መሰረት ብምግባር ግጉይ መረዳእታ ንዘለዎም ኣፍረይቲ ተመሓላልፎ መልእኽቲ እንተሎ ምስ በልናዮ ኣቶ ተስፋይ ኣብርሃ። ሕርሻ እንተ ሰሪሕካሉ ስልውጥ ናይ ግድን፣ ምኽንያቱ ስለ ዝሓረስና ኢና እኮ ኣብዚ በጺሕና እምበር ኩሉ እኮ ሓረስታይ እዩ። ኣብዚ ኩሉ ዘለና ከባቢ ሲ ዋላ ኣብ ካልእ ዘሎ ሙሉእ ኤርትራ ሓረስታይ እኮ እዩ ሽሙ። እቲ ዝሰርሐን ዘይሰርሐን ግን ይፈላለ እዩ። ስለዚ መፍለይና ከዓኒ ጌርና ኣለና። ስርሕዎ። ኣንታ በዓል መሸላ ወርበላ ዋረት መተካላ ወርበላ። ኣንታ በዓል መሸላ ወርበላ ዋረት መተካላ ወርበላ። ዝኸበርኩምን ዝኸበርክንን ተኸታተልቲ መደብ ሕርሻና ነማዕብል፣ ዝዓቀበ ይበልዕ ብዝብል ኣርእስቲ ንሎሚ ዘዳልናዮ መደብ ሕርሻና ነማዕብል በዚ ክትሰምዕዎ ዝጸናሕኩም ተዛዚሙ ኣሎ። ከም ሎም ብኻልእ ኣርእስቲ ክንራኸብ ኢና። ክሳብ ሽዑ ሰላም ንኹልና።